ህይወት ዝኽፈላ ህይወት። ጸሓፊ ፍስሃየ ኣድሓኖም። ኣንባቢ ሳሙኤል ገብረኣዶናይ። ኣቕራቢ ኤሪትሪያን ሚድያ ኔትወርክ። ክቡራት ሰማዕትን ተኸታተልትን፣ እዚ ብሓልዮት ኤሪትሪያን ሚድያ ኔትወርክ ዝዳሎ ንህዝባዊ ቃልስን መስዋእትን ዝገልጽ መድረኽ እዩ። ዶክተር ላይነሽ ገብረሂወት ኣብ ኤውሮጳ ቡልጋርያ ናይ 9 ዓመታት ትምህርታ ምስ ዛዘመት ወርሒ ኣይጸንሐትን። ነቲ ናይ ገጽን ምንጋጋን ትምህርታ እቶት ክረኽበሉ ከይበለት ኣብ ህዝባ ምእንቲ ከተውዕሎ ናብ ሜዳ ኤርትራ ነቐለት። ብዛዕባ ቃልሲ ዝሓደራ ጽልዋ ናብ ኤውሮጳ ምስ ከደት እውን ኣይረሓቓን። ብመንገዲ ኣብ ኤውሮጳ ዝነበረ ሓያል ውዳበን ካብ ሜዳ ዝለኣኽ ዝነበረ ጽሑፋትን ምስ ህዝባዊ ሓይልታት ተሰሪዓ ነበረት። ትምህርታ ኣብ ዝወደአት ናብ ሜዳ ክትኣቱ ወሲና ብምንባራ ከኣ ነትመሃሮ ትምህርቲ ብኸመይ ኣብ ጥቕሚ ህዝባን ተጋደልትን ከም ተውዕሎ ይሰኣላ ነበረ። 9 ዓመታት ሓሊፉ ንቕሎ ኾነ። እቲ ናብ ዝተፈላለያ ሃገራት ኤውሮጳ ምዝዋር፣ ጉዕዞ ብነፈርቲ፣ ባቡራትን ዘጊጻ መካይንን ምጥቃም ተሪፉ ብኣጋርን ከልበትበትን ክትካእ እዩ። እቲ መዓልታዊ ብዝተፈላለየ ቅዲ ዝምሸጥ ጸጉሪ ክቑረጽ እዩ። እቲ ብዝተረቓቐ መሳርሒታት ሰኒኻ ዝፍጸም መስርሕ ሕክምና ጸኒሑ እናተንቀሳቐስካ ኣብ ትሕቲ ጽላል ገረብ ኮይንካ ክካየድ እዩ። ላይነሽ፣ ናብራ ገድሊ ኣይትኽእልዮን ኢኺ። መሪር ጥሜት፣ ገልታዕታዕ ትጻወርዮ ዲኺ? ኣብ ኤውሮጳ ኾንኪ ንውድብኪ ክተበርክቲ ትኽእሊ ኢኺ ዝብሉ ምዕዶታት እውን ሰዓቡ። ምኽንያቱ ቃልሲ ንናጽነት ኣብ ኩሉ ሸነኻት ብዝካየድ ኣበርክቶ ከም ዝዕወት ተኣሚኑሉ ነይሩ እዩ። እቶም ብማህደረ ትምህርቲ ናብ ዝተፈላለየ ክፋላት ዓለም ዝለኣኹ ተምሃሮ ከም ኣካይድኦም ምምላሶም እውን ብመንገዲ ኣየር ኢትዮጵያ ይካወን ነበረ። ከምቲ ብዙሓት መማህርታ ዝገብርዎ ዝነበሩ፣ እታ ነፋሪት ኣብ ሱዳን ምስ ኣላገሰት ክተምልጥ መደበት። ብኢጣልያ ኣቢላ ንኽትከይድ ዝፈጠረቶ መመኽነይታ ስለ ዝሰለጣ ግን፣ እቶም ኣብኡ ዝነበሩ ሓለፍቲ መንገዲ ኣየር ኢትዮጵያ ገዲፋ ብኻልእ ውሑስ መንገዲ ክትከይድ ኣሳለጡላ። ሱዳን ኣተወት። ጉዕዞ ናብ ሜዳ ኤርትራ ከኣ ተጀመረ። ኣብ ልዕሊ ናይ ጽዕነት መኪና ካምሲን እናሾበበ መጺኡ ደፈኖም። ኣሰር መንገዲ መካይን ጠፍአ እሞ መንገዲ ስሒቶም ናብ ጸላኢ ከይኣትዉ ኣውቲስታ ተዋዘየ። ሌላ ምስ ገድልን ዋዛን ጀመረት። እቶም መጓዓዝታ ተጋደልቲ እውን ነቲ ኩሉ ወጅሃ ብዝተዓዘቡ፣ "ኣታ እዋይ፣ እዚኣ ደኣ ክትክእሎ ድያ?" ምባል ኣይገደፉን። እቲ ዘረባታት ንዓኣ እውን ገረማ። "እዋ፣ ክኽእሎ እየ" በለት። ነቲ ዝስዕብ ምረት ካብ መጠን ንላዕሊ ኣጋኒና ተጸበየቶ። ክፍሊ ታዕሊም ኣብ ዝረገጸትላ መዓልቲ ብብጾታ ንዝተቐረበትላ ጸላም ግማዕ ቅጫ ብፍቕሪ በልዓታ። ካብቲ ትሰምዖ ዝነበረት ዕላላት ክንድኣ ቅጫ እውን ትረክብ ኣይመሰላን። እቲ ኣብ ኣባላትን ተዓለምትን ዝነበረ ፍቕሪ ከኣ ነቲ ትሰምዖ ዝነበረት ዕላላት ምረት ኣልዘቦ። ካልኣይ ዓመታ ቆጸረት። ንብዙሕ ናብራ ገድሊ ተላለየት። እታ ኣብ መሬት ሱዳን ከጓንፍ ዘይተጸበየቶ ደብዳብ ነፈርቲ ኲናት ኢትዮጵያ ግን ናብ ውሽጢ ገድሊ ወሰዳ። ኣብ ኤውሮጳ ዝኸበደ መቑሰልቲ ዝረኣየቶ ብሓደጋ መኪና ዘጋጠመ ነበረ። እቲ ብደብዳብ ነፈርቲ ዘጋጠመ መስዋእትን መውጋእትን ግን ንምእማኑ ኣኣገማ። ካብ ዶብ ኤርትራ ናብ ሱዳን ገጹ ምሕድግ ዝበለ ብምዃኑ፣ ካብ ሓደጋ ጸላኢ ብተዛማዲ ውሕስነት ኣለዎ ተባሂሉ ዝተመርጸ ቦታ እዩ። ስንጭሮታት ዘይብሉ ግን ከኣ ሓውሲ ዕሙቕ ዝበለ ሰጣሕ ጎልጎል ኮይኑ፣ ዓላ ዝዓይነቱ ዓበይቲ ኣግራብ ብብዝሒ ይረኣዮ። ወቕታዊ ደኣ ይኹን እምበር፣ ክሳብ 40 ሴንቲግሬድ ዝበጽሕ ሙቐት ዝረኣየሉ ግዜ እውን ኣሎ። ሓወልዕ። እቲ ብዙሕ ጋንታታት ዝሓቖፈ ዓቢ ሆስፒታል ህዝባዊ ግንባር፣ ኣብዚ ካብ ምዕራብ ናብ ምብራቕ ዝዝርጋሕ ጎላጉል፣ ካብ ጫፍ ናብ ጫፍ ክሳብ ፍርቂ ኪሎ ሜተር ዝኸውን ስፍሓት ዝሓዘ እዩ። ናይ ገጽን ምንጋጋን ሕክምና ምስ ጋንታ 14 ተጸጊዓ ብሸነኽ ላዕለዋይ ጫፍ፣ ክፍሊ መጥባሕቲ ከኣ ኣብ ጥቓኣ ነበረት። ሓወልዕ መሬት ሱዳን ደኣ ይኹን እምበር፣ ነፈርቲ ኲናት ጸላኢ ክርሕቀን ስለ ዘይክእል ግን፣ ሓደጋ ከየጋጥም ኣብ ኣባላት ናይቲ ሆስፒታል ስግኣት ነበረ። ስለ ዝኾነ፣ ኣብ ነፍሲ ወከፍ ኣኼባን ካልእ ኣጋጣሚታትን ክተኣኻኸቡ ከለዉ፣ ንጸላኢ ከቃልዕ ካብ ዝኽእል ክሻፋታትን ምንቅስቓሳትን ጥንቃቐ ክግበር ሓበሬታ ይለዋወጡ ነበሩ። ካብ ዝፈርህዎ ኣይወጹን። ሓሙስ 16 ነሓሰ 1979፣ ክልተ ሚግ 23 ነፈርቲ ኲናት ልክዕ ሰዓት 3 ድሕሪ ቀትሪ ትሒተን ብምምጻእ ነቲ ቦታ እናኾለላ ዘንበያኦ። ዶክተር ሃይለ ምሕጹን ዝርርብ ኣብረርተን ንምጥላፍ ኤፍኤም ሬድዮ ወሊዑ ኣብ ጉንዲ እዝኑ ኣጸጊዑ ጽን በለ። ይሄማ ደንበኛ ድርጅት ነው፣ ነገ መምጣት አለብን። እዚ ደኣ ከመይ ዝበለ ትካል እንድዩ፣ ጽባሕ ክንምለሶ ኣለና ዝብል ጠቓሚ ሓበሬታ ረኸበ። ካብዛ ሓበሬታ ብምብጋስ ኩሎም ኣባላት ውጉኣትን ሕሙማትን ካብቲ ሆስፒታል ብቕጽበት ከልግሱ ትእዛዝ ኣመሓላለፉ። እቶም ኣባላት ብኸመይ ክፍለጥ ተኻኢሉ ደኣ ኣይተረድኦምን እምበር፣ ካብ ሓደጋ ነፋሪት ንምህዳም ምዃኑስ ኣይሰሓትዎን። ብዘገርም ቅልጣፈ ከኣ ነቶም ብቃሬዛ ከጉዕዙ ዝነበሮም ህሱያትን ውጹዓትን ስግሮም ናብ ዝነበረ ደሓን ከውሊ ዝነበሮ ጎቦታት ብቐዳምነት ኣብጽሕዎም። እቶም ዝኽእሉ ከኣ ብምርኩስ ሓንከስ እናበሉን ብኣባላት እናተደገፉን ሰዓብዎም። እንትርፎ ሓደ ሓደ ተጋደልቲ ነቲ ትእዛዝ ሸለል ዝበልዎ፣ ኩሎም ኣባላትን ውጉኣትን ኣብ ሓጺር ግዜ ገዓዙ። ሓለፍቲ ህዝባዊ ግንባር ኩሉ ግዜ ንሰብ ካብ ሓደጋ ተኣለ እናበሉ ንባዕሎም ግን ኣይእለዩን እዮም። እንተ ተኣልዩ እውን ንኹሉ ሰብ ምስ ኣፋነዉ እዩ። ዶክተር ሃይለ ምሕጹን የንጸላሉ ካብ ዝነበረ ሓደጋ ነፈርቲ ንምድሓን ከም ሰቡ ብቕልጡፍ ክእለ ነበሮ፣ ግን ኣይተኣልየን። በንጻሩ ብድሕነት ህይወቱ ከይሓሰበ ስርሑ ክቕጽል ወሰነ። ብሸነኽ ታሕቲ ጸኒሑ ናብ ስርሑ ንላዕሊ እናኸደ ሕክምናዊ ሓገዝ ዘድልያ ሓንቲ ተጋዳሊት ጎፍ በለቶ እሞ ቅልጥፍ ቅልጥፍ እናበለ ሒዝዋ ናብ ክፍሊ መጥባሕቲ ኣምርሐ። ኣብታ ክፍሊ ከይበጽሐ ግን ኣብ መንገዲ ገለ ነገር ንምርኣይ ዝዓጎጉ መሳርሕቱ ረኣየ። እቶም ተስፋይ ስዩም ሓላፊ ምምሕዳር ናይቲ ሆስፒታል ዝርከቦም ዓጒጎም ዝነበሩ ኣባላት ቁሊሕ በልዎ እሞ፣ "ሃይለ! ሃይለ ንዓ ሓንሳብ!" በልዎ። ተሃዊኹ ከም ዘሎ ኣይፈለጡን። ዶክተር ሃይለ፣ "ባ፣ እንታይ እዮም ደልዮምኒ ደኣ?" ድሕሪ ምባል፣ "ከላግሶም ዶ ዋላ ናብ ስርሐይ ክኸይድ?" ኢሉ ላንጋ ላንጋ ኮነ። ካብ መንገዱ ኣላጊሱ ምስ ስክፍታኡ ሕውስ በሎም። ብገለ ኣቢላ ንዝመጸቶም ስእሊ እዮም ዝዕዘቡ ዝነበሩ። "ዘገርም እዩ፣ ንዓሞ ረኣያ!" ብምባል ምስኣቶም ኮይኑ ከድንቓ ዓደምዎ። ነታ ሕምምቲ ንምርኣይ ታህዋኽ ስለ ዝነበሮ ግን ግዜ ዘጥፍአ ኮይኑ ስለ ዝተሰምዖ፣ "ክላእ፣ ነዚ ኢልኩም ዲኹም ካብ ስራሕና ተባኹሩና?" ብምባል ገዲፍዎም ናብ ክፍሊ መጥባሕቲ ተበገሰ። ነዊሕ ከይሰጎመ ክልተ ነፈርቲ ውግእ ከባቢ ሰዓት 10 ቅድሚ ቀትሪ ኣቢሉ ይኸውን፣ ከምቲ ብቕድሚኡ መዓልቲ ዝሰምዖ ሃንደበት ኣብ ልዕሊ እታ ዝኸዳ ዝነበረ ክፍሊ መጥባሕቲ ሓሓደ ኩንታል ዝምዘን ክልተ ቦምባታት ኣውደቓ። ቀጺለን እናተበራረያ ብቦምባታትን ጠያይትን ነቲ ሆስፒታል ድብልቕልቕ ኣበልኦ። ሓደ ዓብዪ መኽዘን ነዳዲ ዝቃጸል ዘሎ ክመስል ካብ ክፍሊ መጥባሕትን ከባቢኡን ዝተዓዃለለ ጽዑቕ ትኪ ናብ ሰማይ ክዓርግ ጀመረ። ብማዕዶ ኮይኖም ዝዕዘቡ ዝነበሩ ኣባላትን ውጉኣትን ብሳላ ሓለፍቶም ካብቲ ሓደጋ ከምልጡ ምኽኣሎም ይገርም እኳ እንተነበረ፣ ገለ ካብ ብጾቶም ኣብኡ ስለ ዝነበሩ ግን ተሻቐሉ። ጋንታታት 11፣ 12፣ 13፣ 14፣ 15ን 17ን በዓል መን ተሃሪሞም፣ በዓል መን ከ ድሒኖም ይኾኑ እናበላ ዓቕለን ኣጽበባ። ጋንታታት 14ን 13ን ኣብ ከባቢ ናይቲ ሓደጋ ስለ ዝነበራ ተሃሪመን ከይኮና ተፈርሃ። ኩሉ ኣባል ብዘይ ምቁራጽ ዒግ ይብል ንዝነበረ ጽዑቕ ትኪ እናጠመተ፣ "ዋይ ኣነ ጸላኢ ሎሚ ተጻዊቱልና" በለ። ሓገዝ ክገብሩ ደለዩ። ነፈርቲ ግን ደብዳበን ኣየቋረጻን። ብጾቶም ብሓዊ እናተለብለቡ ስቕ ክብሉ ከኣ ዓቕሊ ኣስኣኖም። ምሒር ሻቕሎት፣ ምሒር ምዕልባጥ ፈጠረሎም። "በዓል መን ኣብኡ ክጸንሑ ክእሉ?" እናበሉ ኣስማት ዶክተር ላይነሽ ገብረሂወት፣ ንግስቲ መስፍን፣ ሳባ ገብረእግዚኣብሄር ጓል ብርጅዋ፣ ዶክተር መኮንንን ሃይለን ክጠቕሱ ጀመሩ። "እውይ፣ ከም ገለ ኢሎም ባ ይድሕኑ ይኾኑ?" በለት ሓንቲ ኣባል ርእሳ ብምሓዝ። ኣስማቶም ክጽብጸቡ እንከለዉ ኣብ ሓሳብ ጥሒላ ስለ ዝነበረት ተሰዊኦም ዝበሉ እዩ ዝመስላ። "ካብዚ እሞ ከመይ ጌርካ እዩ ክውጻእ?" መለሰላ ናይ ኣፍ ልቢ ማህረምቲ ዝነበሮ ተስፉ ዝበሃል ውጉእ። "ዋላ ዶክተር ላይነሽ ኣብኡ እያ ዘላ ዲኹም ትብሉ ዘለኹም?" ሓተተ ዘርኣይ ዝተባህለ ናይ ምንጋጋ መውጋእቲ ዝነበሮ መራሕ ጋንታ ከም ስንብድ ኢሉ። መልሲ ከይረኸበ እንከሎ፣ "ዶክተር ሃይለ ምሕጹን እውን ይብጻሕ ኣይብጻሕ ደኣ እንድዒ እምበር፣ መርመራ ዝግበረላ ሚርያም ትበሃል ሕምምቲ ኣላትኒ ኢሉ ካባና ተፈልዩ፣ ሒዝዋ ናብ ክፍሊ መጥባሕቲ ካብ ዝብገስ 10 ደቂቕ ሓሊፉ ኣሎ" በለ ኢብራሂም ኣብ ገጹ ክቱር ምልክት ስግኣት እናንጸባረቐ። "እሞ ጠፊእና በሉ እምበር፣ ጠፊእና በሉ። ኣብ ርእስቶም ኣባላትን ውጉኣትን ብውሕዱ ሰለስተ ዓበይቲ ክኢላታት ሓካይም ለኪመናልና ኣለዋ ማለት እኮ እዩ" ናብቲ ዝድብደብ ዝነበረ ቦታ እናማዕደወ። እታ ትምህርታ ወዲኣ ካብ ቡልጋርያ ካብ ትስለፍ ሳልሳይ ዓመታ ሒዛ ዝነበረት ዶክተር ላይነሽ ንኣባል ጋንታ 14 ዘውዲ ፍስሃ ላለምባ ቅጅል በለታ። ናብራ ገድሊ ዘይደወኖ ናይ ከተማ መልክዓ ናብ ኣራንሺ ገጹ ዝኸደ ቂሓን ውጹእ ጸሊም ሃሪ ዝመስል ኣፍሮ ጸጉራን፣ ናይ ንእስነት ጉብዝናኣ፣ ልዕሊ ኩሉ ድማ እቲ ፍሽኽታ ዘይፍለዮ ብሩህ ገጻ ተራእያ እሞ፣ "እውይ ላይነሸይ፣ እውይ ሓመድ ክበልዓ ማለት ድዩ?" እናበለት ክትዓብድ ደለየት። ጊዴዎን ይርጋው ዝተባህለ ኣባል ጋንታ 12 እውን ኩነታት ናይ ዶክተር ሃይለ ከይፈለጠ ጸኒሑ ኣብኡ ከም ዝተረፈ ምስ ሰምዐ፣ ገጹ ብቕጽበት ናብ ከሰል ቅይር በለ እሞ፣ "ሓካይምና ተጠፊኦም፣ ሰውራና ከሲሩ ማለት እዩ። ዓመታት ክንትክኦም ኣይንኽእልን ኢና" በለ። "ዶክተር መኮንን እውን ኩሉ ግዜ ኣብዛ ሰዓት እዚኣ ናይ ዓይኒ መርመራ ዝገብረሎም ሰባት ስለ ዝሕዝ ካብ ክፍሊ መጥባሕቲ ኣይወጽን እዩ" ብምባል ካልኦት እውን ነቲ ስግኣት ኣዛየድዎ። ነፈርቲ ብዘይምቁራጽ ንኣስታት 10 ደቃይቕ ደብዲበን ምስ ከዳ፣ ኣብቲ ሩባ ተሓቢኦም ዝጸንሑ ኩሎም ኣባላት ኩነታት ብጾቶም ንምፍላጥ ናብቲ ዝተደብደበ ቦታ ወረር ወረር ክብሉ ጀመሩ። ሓለፍቶም ግን እንደገና ከይምለሳ ብምስጋእ ናብ ዝጸንሕዎ ሩባ መለስዎም። ንባዕሎም ግን ናይ ቀዳማይ ረድኤት መሳርሒታቶም ኣንጠልጢሎም እሳተ ጎመራ ተቐይሩ ናብ ዝነበረ ሆስፒታል ጎየዩ። ተስፋይ ስዩም፣ የማነ ዳዊት፣ ወዲ ዳዊት፣ ዶክተር ኣፈወርቂ፣ ወዲ ስፖትሬ፣ ተወልደ ጳውሎስ፣ ኤፍረም ይዕብዮን ካልኦትን ኣብቲ ቦታ ብዝበጽሑ፣ ተሰዊኡ ከይከውን ኣስጊእዎም ዝነበረ ዶክተር ሃይለ ቀዳማይ ረድኤት እናሃበ ላዕልን ታሕትን ክብል ጸንሖም። ንሶም እውን ፈቐድኡ ተዛሕዚሖም ንዝነበሩ ተጋደልቲ ንምልዓል ተጓየዩ። ኣካላቶም ብጅላድ ናይቲ ቦምባታት ተቖራሪጹ ዝተበታተነ ክሳብ 11 ስዉኣት ኣልዓሉ። ዝበዝሑ ንስራሕ ዝመጹ ኣባላት ሓለዋ ሰውራን ናጻ ምሩኻት ክኾኑ እንከለዉ፣ ዝተረፉ ክልተ ከኣ መስበርቲ ዓጽሚ ዝነበሮም ብምርኩስ ዝንቀሳቐሱ ውግኣት ዝነበሩ እዮም። ክፍሊ መጥባሕቲ ፈጺማ ከም ዘይነበረት ኮነት። ኣብ ውሽጣ ከም ዝነበራ ዝተረጋገጻ ጓል ብርጅዋን ንግስትን መስዋእተን ከም ርጉጽ ተወሲዱ ሬስአን ተደልየ። ንግስቲ ጸጋማይ እግራ ብዓቢ ጅላድ ተሃሪማ ኣብኡ ትልኽ ክትብል ጸንሐት። ሳባ ገብረእግዚኣብሄር ጓል ብርጅዋ ግን ተሳእነት። "ኣንታ ናይ ንግስቲ ግዲ ክሓይሽ እዩ፣ ሳባ ደኣ ኣበይ ኣትያ ክበሃል እዩ?" እናበሉ ሬስኣ ንምርካብ ኩሎም የማነ ጸጋም ተንቀሳቐሱ። ቀቅድሚ እቲ ደብዳብ ምስ ንግስቲ ብሓንሳብ ኣብ ክፍሊ መጥባሕቲ ደቂሰን ምንባረን ኣረጋጊጾም እዮም። ደልዮም ምስ ቀበጹ ሳባ ካብ ንግስቲ ተፈልያ ካብቲ መዓት ክትድሕን ከም ዘይትኽእል ደምደሙ። "በስ ክንረኽባ ስለ ዘይከኣልና እምበር መስዋእታስ ኣየማትእን እዩ" በለ ተስፋይ ስዩም ብሕርቃን ተኾምቲሩ። እቶም ካልኦት እውን "ኦሮማይ ተሰዊኣ እያ" እናበሉ ተሓመሱ። "እውይ ሳባና ኣለት" በለ ሓደ ካብቶም ኣባላት። "ኣበይ ኣላ? ኣበይ ኣላ?" ብሓባር ሓተቱ። "በዚ እናሃለት" ኢዱ ናብ ሓደ ሸነኽ እናመልከተ፣ ብህይወት ዘይኮነት "ሬሳኣ እናሃለ" ዝበሎም ስለ ዝመሰሎም ተዓኒዶም ብሕርቃን ኩምትር በሉ። "ዋይ ሓፍተይ" እናበለት ደሃይ ንግስቲ ክትገብር እናላህለሀት ናብ ክፍሊ መጥባሕቲ ክትጎይ እንከላ ደንጉዮም እዮም ዘቕለቡላ። ሳባ ብዕድል እያ ካብቲ ሓደጋ ዘምለጠት። ለይቲ ብዘይ ዕረፍቲ ክትሰርሕ ስለ ዝሓደረት ንጽባሒቱ ደኺማ በጥ ኢላ ነበረት እሞ፣ ተኽለሚካኤል ዘርኤ ወዲ ዘርኤ ዝበሃል ኣባል ሓለዋ ሰውራ ካብ ድቃሳ ነቕነቓ። "ንዶክተር መኮንን ሃይለ ስለ ዝደለኽዎ በጃኺ'ባ ኣብ ዘለዎ ርእይኒ" ተማሕጸና። ካብ ጥዑም ድቃሳ ስለ ዘተስኣ ሕቶኡ ቅጭ ኣምጽኣላ። ክትኣብዮ ስለ ዘይትኽእል ግን እናተጸወገት ናብ ጋንታ 14 ነቐለት። ኣብጺሓቶ እናተመልሰት ከኣ እተን ነፈርቲ ውግእ እናሸኾኻ ደበኽ በላ። ንግስቲ እቲ ዝሃረማ ጅላድ ንኽዳውንታ ብደም ኣጠስጢሱ ኣብ ኣፍ ሞት ስለ ዘብጽሓ፣ ህይወታ ንምድሓን ኩሎም ክኢላታት ተጓየዩ። ደም ብብዝሒ ፈሲስዋ ስለ ዝነበረ፣ ንምትክኡ ብሃታ ሃታ ካብ የማነ ሃገራይ ወዲ ሃገራይ ተቐድሓላ። ገጻን ጸጉራን ብደሮናን ትክን ተደዊኑ፣ ካብ ፍጥረት ሰብ ዝረሓቐት መሲላ ዝነበረት ንግስቲ ግን፣ ነተን ዝተቐድሓላ ደም ከይወሰደተን ክሳዳ ንጸጋም ቆልዒጻ ኣእጋራ ዘርጊሓ ተሰወአት። መሳርሕታን መሓዛኣን ዝነበረት ሳባ ጓል ብርጅዋ፣ መስዋእቲ ንግስቲ ብዓይና ብዝረኣየት፣ ካብ ኣዒንታ ብዘይ ብኽያት ይውሕዝ ንዝነበረ ንብዓታ ብባንደጅ እናሓሰሰት ኣብ ዓሚቕ ጓሂ ጠሓለት። ኣዝያ ትፈትዋ ስለ ዝነበረት፣ ንነዊሕ ካብ ዓይና ምኽዋል ኣበየታ። ሳባ ስዉኣት ክትርኢ ሽዑ ንመጀመርታ ኣይነበረን። ቅድሚኡ ብዙሓት ለይለይ ዝብሉ መንእሰያት ኣብ ኢዳ ክስውኡ ተዓዚባ ነይራ እያ። ካብኡ ናብኡ ግን መስዋእቲ ንግስቲ ምኽኣል ሰኣነቶ። ሰሓቓ፣ ዕላላ፣ ለውሃታ፣ ተወፋይነታን እናሻዕ ናብ ኣእምሮኣ እናተመላለሰ ድቃስ ከልኣ። ሳባን ንግስትን ተረኺበን። ዶክተር ላይነሽከ ዝብል ሕቶ ግን መልሲ ኣይረኸበን። ኩለን ጋንታታት ዝወደቐ ሰብ ከይህሉ የማነ ጸጋም እናበላ ነቲ ከባቢ ፈተሻኦ። ከም ናይ ሳባ "እናለት ላይነሽ" ኢሉ ህላዌኣ ዘበስር ሰብ ግን ኣይተረኽበን። ንዶክተር ላይነሽ እናደለዩ እንከለዉ ብዓብዪ ጅላድ ቦምባ ክሳዱ ተጀሊዑ ኣብ ጎልጎል ወዲቑ ነቲ እሙን ገመል ጻዕዱ ረኣይዎ። እቲ ገመል ካብ ሰበርቀጤ ኣትሒዙ ብመጓዓዝያ ነቲ ሆስፒታል ዘገልገለ እዩ። ካብ ክቱር ምልምማድ ዝተላዕለ ሓንሳብ ካብ መኽዘን ኣስቤዛ ተጻዒኑ ምስ ተፋነወ ባዕሉ ብዘይወጣጢ ናብቲ ዝድለ ቦታ ኣብጺሑ ዝተረፈ ንኸስዕብ ይምለስ እሞ ባዕሉ ኣብሪኹ ንዳግማይ ጽዕነት ይዳሎ። ይኣኽለካ እባ ክሳብ ዝብልዎ ኸኣ ብዘይ ዕረፍትን ትእዛዝን ባዕሉ ክመላለስ ይውዕል። በዚ ኸኣ ኩሉ ኣባል ዘድንቖን ዝከናኸኖን ኣገዳሲ ኣባል ናይቲ ሆስፒታል ነበረ። ኣባላት ሕክምና እንተስ ግዜ ስኢኖምሉ ወይስ ስጋኡ ኣይወርደልናን እዩ ኢሎም ክበልዕዎ ስለ ዘይከኣሉ ኣባላት ጋራጅ እዮም ወሲዶም ዝተመገብዎ። ዶክተር ላይነሽ ኣብቲ ከባቢ ነይራ እያ ስለ ዝተባህለ ተሰዊኣ ከይትኸውን ፍርሂ እናዛየደ ኸደ። እታ እትሕክመላ ዝነበረት ብጫ ቴንዳ በቲ ደብዳብ ተሃሪማ ጥርሻ ተበታቲናስ ቁርጽራጻ ፈቐድኡ ፋሕ ኢሉ ይረአ ነበረ። እተን ክልተ ቦምባታት ቅድሚ ምውዳቐን ኣብ ዝነበራ ሒደት ደቃይቕ መተሓኻኸሚ ኣቑሑ ኣብ ኢዳ ሒዛ ካብታ ቴንዳ ክትወጽእ ከም ዝረኣየታ ኣባል ጋንታ 14 ኣልማዝ በርሄ ኣረጋጊጻ ነበረት። "ሻሂ ኣፍሊሕና ስለ ዘለና ንዒ ምሳና ስተዪ" ኢለያስ፣ "መጻእኩ" ኢላትኒ ናብ ክፍሊ መጥባሕቲ ገጻ ከተምርሕ ርእየያ ነይረ ምስ በለት፣ ነቲ ተሰዊኣ ከይትኸውን ዝነበረ ፍርህን ጥርጣሬን ሰማይ ኣዕረጎ። ላይነሽ ሳላቲ ንዓመታት ዝጸዓረትሉ ትምህርታ ኣብ ኤውሮጳ እኹል እቶት እናረኸበት ምቖት ዘለዎ ዘመናዊ ናብራ ክትመርሕ ትኽእል ነይራ እያ። ግና ነቲ ኣይኮነንዶ ኣብኡ ንምብጻሕ ዕድል ተረኺቡስ ብማዕዶ እውን ንመንእሰያት ኣወናዊኑ ዘስድዕ ናብራ ምዕራባዊ ዓለም ጠንጢና ብ1977 ናብ ሜዳ ኤርትራ ድኻም፣ ሕማም፣ መውጋእቲ፣ ብዓብዩ ድማ መስዋእቲ ከም ዘሎ ኣዳዕዲዓ እናፈለጠት ተሰሊፋ። ኣብ ደጀን ኣብ ሕክምናዊ ስራሕ ምስ ተመደበት ግን መውጋእትን መስዋእትን ነቶም ኣብ ቅድመ ግንባር ዘለዉ ተጋደልቲ ደኣ እምበር ንዓኣስ ዳርጋ ከም ዘይምልከታ ወሲዳቶ ነበረት። ኣብ ሓወልዕ መስዋእቲ ከጋጥም ከም ዝኽእል ከኣ እሞ ፈጺማ ሓሲባትሉ ኣይትፈልጥን። በዚ ምኽንያት እያ እምበኣር ነፈርቲ ክመጻ እየን እናተባህለ እንከሎ ነቲ ዘረባ ዋጋ ከይሃበት ኣብታ ኩሉ ግዜ እትሕክመላ ቴንዳኣ ኮይና ውራይ ምሕጻብን ምጽራይን መተሓኻኸሚ ኣቑሑት ትገብር ዝነበረት። ግን እኮ በለ ሓደ ካብቶም የማነ ጸጋም እናበሉ ስዉኣትን ውጉኣትን ዘልዕሉ ዝነበሩ ኣባል። ኣብዛ ትበሃል ዘላ ቦታ ኣሰር ሰብ ዝበሃል የለን። ምናልባት ንፋስ ናይቲ ቦምባ ሸቢቡ ኣርሒቑዋ እንተኾይኑ ኸኣ ካብዚ ከባቢ ሓሊፋ እሞ ናበይ ክተብል እያ? ዶክተር ከም ዘይተሰውአት ብዘስምዕ ቃና፣ ነፈርቲ ክድብድባ ከለዋ ኣብዚ ነይራ ይበሃለና ኣሎ። ብኸመይ እያ እሞ ክትድሕን? ዝብል ዘረባ ተደጋገመ። ኣባል ጋንታ 14 ተወልደ ጳውሎስ ተወልዲኖ፣ ኣብዚ እንተ ነይራ እኳ ኢሉ ዘረብኡ ከይወደአ ሓድሽ ኩነት ተፈጥረ። ስዩም ኣለም ጸሃይ ነብሲ ኣባል ጋንታ 12 ስግሮም ካብ ዝነበረ ጎቦ ከም እራብ እናዘለለ ደበኽ በሎም። ነቲ ኣሻቓሊ ጉዳይ ሰሚዕዎ ስለ ዝጸንሐ፣ "ዶክተር ላይነሽ ደኣ ምስ ሮዛ ኣብ ትስግር እንድያ ዘላ" ኢሉ ኣበሰሮም። ሓለፍቲ ናይቲ ሆስፒታል ነፈርቲ ክድብድባ ምዃነን ዘመልክት ሓበሬታ ምስ ረኸቡ፣ ኩሉ ውግእን ኣባልን ናብ ልጉስ ቦታ ክርሕቕ ኣቐዲሞም ሓቢሮም እዮም። ዶክተር ላይነሽ ግን ነቲ ሓበሬታ ኣይኣመነትሉን። ነቶም ምስኣ ዝነበሩ ኩሎም ውግኣት ግን ከም ሳባ ናብቲ ውሑስ ቦታ ክተፋንዎም ነበራ። ከምኡ ድማ ገበረት። ዝሓጸበቶ መተሓኻኸሚ ኣቑሑት መኺኑ ንኻልኣይ ግዜ ድሉው ኮይኑ ንኽጸንሓላ ጠራኒፋቶ ናብታ ክፍሊ መጥባሕቲ እናተበገሰት እንከላ፣ እተን ጽሕፈተን ክሳብ ዝንበብ መሬት ክስዕማ ዝደለያ ነፈርቲ ደበኽ በላ። ግዜ ከይሃባ ተጠውየን መጺአን ዝደርበያኦ ክልተ ቦምባታት ሂም ምስ በለ ኸኣ ልክዕ ኣብ ርእሳ ዓሊበን ዝተፈንጀራ ኮይኑ ተሰምዓ። እታ ሓንቲ ኣብ ጥቓ እታ ክፍሊ መጥባሕቲ፣ እታ ካልኣይቲ ካብኡ ኣስታት 50 ሜትሮ ፍንትት ኢላ ወደቐት። ምድረ ሰማይ ብትክን ባሩዱን ተዓብሊኹ፣ ላይነሽ ብስንባዴ ዓይኒ ላዕሊ ዓይኒ ታሕቲ ኮይና ኣብ ውሽጢ እቲ ትክን ባሩድን ንበይና ኣቕባሕብሐት። "ሕጂ ሞት መጺኣ" በለት እናረኣየትን እናሰምዐትን ከይትስዋእ ንመጀመርያ ግዜ ሰግአት። ኣጋጣሚ ኣብቲ ከባቢ ዝጸንሐ ተስፋ ሁነኝ ዝተባህለ ናይ መንገጋ መውጋእቲ ዝነበሮ ብትክን ባሩድን ተዓብሊኻ ትገብሮ ጠፊእዋ ተዓኒዳ ምስ ረኣየ፣ "ላይነሽ! ላይነሽ!" ኢሉ ብምድሃይ፣ "ንዒ፣ ንዒ፣ ንዒ!" በለ። ምስ ሞት ንበይና ተፋጢጣትሉ ካብ ዝነበረት ኩነት ተበራቢራ ብጉያ ተጸንበረቶ። ጨና ሰብ ስለ ዝረኸበት ውንኣ ቁሩብ ኣረጋግአ። ተስፋ ሆነኝ ኣብ ሓያለ ኲናት ተሳቲፉ ዝተሳሕለ ምኩር ተጋዳላይ ስለ ዝነበረ፣ ርእሳ ኣብ ደንጎላ ጸጊዓ በጥ ክትብል ሓበራ። ላይነሽ ንዝተዋህባ መምርሒ ተቐቢላ ኣብ ሓንቲ ደንጎላ ተላሒጋ ብኸብዳ በጥ በለት። ዓቕሊ ጽበት እዩ እምበር፣ እታ ደንጎላ ካብቲ ክሻፋተን ነፈርቲ ይኹን ካብ ዝድርብይኦ ዝነበራ ቦምባታት ክተድሕና ትኽእል ኣይነበረትን። ነፈርቲ እናተመላለሳ ደብዳብ ይቕጽላ ስለ ዝነበራ፣ ተስፋ ሆነኝ ብድሕነት ህይወቱ ከይሓሰበ ዶክተር ላይነሽ ከይትስዋእ ፈርሀን ተጨነቐን። ላይነሽ እንተ ደኣ ተሰዊኣ፣ እዞም ሓገዛ ዝጽበዩ ዘለዉ ኩሎም ውጉኣት ክስውኡ ማለት እኮ እዩ በለ እሞ ብውሽጡ፣ ምስዋእ ምስውኡስ ኣነ ደኣ ይስዋእ እምበር ላይነሽ ኢሉ ክሓልፈላ ወሰነ። ኣብ ክንድኣ ንሱ ምእንትኣ ክህረመላን ክሳቐየላን ክስውኣላን ናብኣ ጎየየ። ኣብ ልዕሊ ሕቖኣ ኸኣ ብኸብዱ በጥ በለ። ምስቲ ገዚፍ ኣካላቱ ዳርጋ ፈጺማ ከም ዘይትረአ ገይሩ ዓበጣ። መውጋእቱ ኣብ መንጋግኡ ስለ ዝነበረ ምራቑ ክቋጻጸሮ ይኽእል ኣይነበረን። በዚ ኸኣ ከም ለዛይ ቆልዓ ምራቑ ብቐጻሊ ናብ ታሕተዋይ ጭሕሙን ኣፍልቡን ጀበብ እናበለ ንሓካይሙ ዘሸግር ዝነበረ ጎበዝ እዩ። ንላይነሽ እውን ክሳዳ ኣጠልቂሓ። ደብዳብ ነፈርቲ እናጻዕጸዐ ብዝኸደ ተስፋ ሆነኝ እቲ ዝነበርዎ ቦታ ውሑስ ከም ዘይኮነ ብምርዳእ ኩነታት ነፈርቲ ኣስተብሂሉ፣ ያላ ሕጂ ጉየይ፣ እንተ ተኮሳ በጥ ትብሊ፣ ክጥወያ ከለዋ ከኣ ትጎይ ኢሉ ዝሓሸ ከውሊ ኣለዎ ናብ ዝበሎ ቦታ ኣፋነዋ። ካብቲ ቦታ ነዊሕ ከይሰጎመት ግን እተን ነፈርቲ ድሮ ተመሊሰን ናይ 23 ሚሊሜተር ጠያይት ፋክረስ ነቲ ቦታ ብኣድራጋ ከዓዋሉ። ላይነሽ ከምቲ ዝተባህለቶ ኣብቲ ጎልጎል ብኸብዳ በጥ በለት። ሕቖኣ ከይትህረም እሞ ከይትለምስ ስለ ዝፈርሀት ጥንቅልዒት ኮነት። እተን ነፈርቲ ኣዝየን ትሒተን ስለ ዝነበራ፣ ጥንቅልዒት ስለ ዝነበረት፣ ኣብ ከብዲ ናይተን ነፈርቲ ዝነበረ ብቋንቋ ራሻ ዝተጻሕፈ ፊደላት ኣንበበቶ እሞ ስግኣታ ወሰኸ። ጠያይት እናፋጸየ ከም በረድ የማነ ጸጋማ ዱብ ዱብ ይብል ነበረ። ተስፋ ሆነኝ ብዝሃባ ምኽሪ መሰረት ግን በጥ እናበለትን እናተንስአትን ሰብ ክወጽእ ይኽእል እዩ ኢልካ ካብ ዘይትሓስቦ መዓት ብሰላም ወጺኣ ናብቲ ውሑስ ቦታ ምስ ህዝባ ተጸንበረት። ኣብቲ ቦታ ንቕድም ጎፍ ምስ ዝበለታ ኣባል ጋንታ 14 ሮዛ ተስፋሚካኤል ኮፍ በለት። ኣቲ ነብሲ ድሒንኪ ኣለኺ ተሰዋእክን በለት ላይነሽ ንነብሳ ናብ ሮዛ እናጠመተት። ብሓደ መዳይ እኳ ዕሽነት እዩ ቀጸለት። እቲ ብሰንኪ ሸለልትነታ ከጋጥም ዝኽእል ዝነበረ ዘይተደልየ መስዋእቲ እናተራእያ። ሮዛ ብትክን ባሩድን ዝተደወነ ገጽ ላይነሽ እናጠመተት፣ ልክዕ ኣብታ ቴንዳኺ ቦምባታት ክወድቕ ምስ ረኣና፣ ኦሮማሽ እዋይ፣ ኣብኣ እንተጸኒሖምስ ለኪማቶም ኣላ ኢልና ከብድና ሓቒፍና ኢና ክንርበጽ ጸኒሕና። ናይ ብሓቂ ዕድለኛታት ኢኹም በለት። ላይነሽ ኣብቲ ቦታ ዝገደፈቶ ተስፋ ሆነኝን ካልኦትን ተሃሪሞም ከይኮኑ እናሰግአት፣ ዕድል ዶ ኢልክዮ ኢላ ዝን በለት። በቲ ደብዳብ ዝሰዓበ ዘስካሕክሕ መስዋእትን መውጋእትን ይረኣያ ነበረ። ላይነሽ ከምዚ ካብ ዝበለ ኩነታት ብህይወት ምውጻእ ደኣ እንታይ ክበሃል እዩ እሞ? ብዛዕባይ እንተኾንኪ ትዛረቢ ዘለኺ፣ ብዘይ ቀልዓለም ኣነ ቅድሜኺ ክድፋእ ኢሉ ህይወተይ ዘድሓነ ሰብ ረኺበ እየ ብምባል ንውዕለት ተስፋ ሆነኝ ብዝርዝር ኣዕለለታ። ሮዛ ኸኣ ብዕላላ ተመሲጣ ጽን ኢላ ትሰምዓ ነበረት። ኣብ ግዜ ሓደጋ ወዲ ሰብ ይኹን እንስሳ ብባህሪኡ ነብሱ ከድሕን እዩ ዝጓየ። ናይ ስነ ህይወት ባህርያዊ ሕጊ ስለ ዝኾነ ኸኣ ቅቡል እዩ። ተስፋ ሆነኝ ግን ነቲ ባህርያዊ ሕጊ ጥሒሱ እዩ። ሕልንኡ ብልዑል ንቕሓት፣ ፍቕርን ብጻይነትን ተደሪኹ ዘይንቡር ተግባር ፈጺሙ። ንስኺ ጽንሒ፣ ኣብ ክንዳኺ ኣነ ክውጋእ፣ ክሳቐ፣ ክስዋእ ኢሉ ግብራዊ ስጉምቲ ወሰደ። ኣነ፣ በለት ላይነሽ ዕላላ ብምቕጻል፣ ብዛዕባ ሓልዮት፣ ብጻይነት፣ መስዋእቲ ዝብሉ ሓረጋት ካብ ሕጂ ንደሓር ትምህርቲ ወይ መጽሓፍ ምንባብ ዘድልየኒ ይመስለንን። ከመይሲ፣ ካብዚ ተስፋ ሆነኝ ምእንታይ ዝፈጸሞ ተግባር ንላዕሊ ዝዛረብ ቋንቋ ክህሉ ኣይክእልን እዩ። ካብዚ ንላዕሊ መምህር ቆራጽነት፣ ብጻይነት፣ ተወፋይነት ኣሎ ኢለ ኣይኣምንን እየ። ሮዛ፣ ኣብ ህዝባዊ ግንባር ንስኻ ጽናሕ ኣነ ክሓልፍ ምባል ከም ባህሊ ዝተራዕመ ግኑን ተርእዮ ምዃኑ ደጋጊማ ኣብ ፖለቲካዊ ትምህርታ ሰሚዓቶ ነይራ እያ። ነቲ ኣብነታዊ ጅግንነት ዝፈጸመ ውጉእ ብኣካል ክትርእዮ ተሃንጠየት። ተስፋ ሆነኝ ካብታ መልኣከ ሞት ኣንጸላልይዋ ዝነበረ ህሞት ንላይነሽ ኣድሒኑ ምስ ኣፋነወ፣ ንሱ እውን ብዕድል ከይተሃርመ ድሒኑ እዩ። ተሪፍዎ ዝነበረ ሕክምንኡ ብሓልዮትን ክንክንን ናይታ ዝደሓነት ሓኪሙ ክኢላ ሕክምና ገጸ ምንጋጋ ዶክተር ላይነሽ ገብረሂወትን ካልኦት ኣባላትን ዛዚሙ ካብቲ ሆስፒታል ተፋነወ። ብድሕርዚ ዶክተር ላይነሽ ምስ ተስፋሁነይ ንኻልኣይ ግዜ ኣይተራኸበትን። ብወረ ወረ ግን ኣብ ግዜ ሻድሻይ ወራር ብጅግንነት ከም ዝተሰውአ ፈለጠት።